ሰላም ዝኸበርኩም ተኸታተልቲ፣ እዚ ብምኽንያት ሓድሽ ዓመት 2015 ምስ ክቡር ፕሬዚደንት ኢሳያስ ኣፈወርቂ ብቐጥታ ዝካየድ ዘሎ ቃለ መሕትት እዩ። ክቡር ፕሬዚደንት፣ እንቋዕ ናብ ሓድሽ ዓመት 2015 እንሰጋገረሉ ቅንያት ኣብጽሓና። ሕቶታትና ብቐንዱ ናብ ውሽጣዊ ኩነታትና ዝቐንዐ እኳ እንተኾነ፣ ዘቤታዊ ኩነታት ብኣህጉራውን ዞባውን ጉዳያት እውን ስለ ዝጽሎ፣ መእተዊ እውን ክኾነና ናብኡ ዝቐንዐ ሕቶ ከነቐድም። ኣብ ዝሓለፈ ዓመታት ዓለምና ኣብ ኣዝዩ ተሃዋሲ መድረኽ እያ ሓሊፋ። ቁጠባዊ ምከት፣ ህዝባዊ ናዕብታት ዘስዓቦ ሕንፍሽፍሽ፣ ግጭታትን ሽበራዊ መጥቃዕታትን ጉሉሕ መርኣያታት እዩ። ሰፊሕ ኣርእስቲ እኳ እንተኾነ፣ ነዚ ቃለ መሕትት ብዝጥዕም መገዲ ብሕጽር ዝበለ ንህልው ኣህጉራዊ ሃዋሁ ከመይ ትገልጾ? ኣመታቱ ከ እንታይ እዩ? ሕጂ ናይ መጀፈለማ ንመላእ ህዝቢ ኤርትራ ርሑስ 2015 እብል። ብገጂፍ ኣርእስቲ እንዲኻ ጀሚርካ፣ ግን ኣቃልል ኣቢለ ክብለልካ፣ መጀመርያ ናይ ኣናብባ ጉዳይ። ኣናብባ እንታይ ማለት እዩ? ከምዚ ዝኣመሰለ ዕልቕልቕ ድዩ፣ ዕግርግር ድዩ፣ ሕንፍሽፍሽ ድዩ፣ ካብ ምንታይ እዩ መበገሲኡ ወይ ነቲ ተርእዮታት ከመይ ጌርካ ተንብቦ? ኣብ ኩሉ ሕብረተሰባት፣ ኣብ ኩሎም እዋናት ናይ ታሪኽ፣ ኣብ ውሽጢ ሓደ ሕብረተሰብ ምትፍናን ወይ ፖላራይዜሽን ክመጽእ ከሎ ናብ ናዕቢ፣ ናብ ረጽሚ የምርሕ ኢልካ ክትግምግም ትኽእል። ሕጂ ናይ ነፍሲ ወከፍ ሃገር፣ ናይ ነፍሲ ወከፍ ዞባ ብዓለም ደረጃ ዘርዚርካ ከተንብቦ ትኽእል ኢኻ። ግን ኩሉ ግዜ ኣብ ውሽጢ ሕብረተሰባት ጋግ ኣብ መንጎ ዘለዎምን ዘይብሎምን፣ ኣብ መንጎ ስኡናትን ርኹባትን፣ ኣብ መንጎ ዕድል ዝረኸቡን ዕድል ዝተነፍጎምን እናረሓበ ክኸይድ ከሎ እቲ ጋግ ረጽሚ ይፈጥር ወይ ከዓ ገለ ነገር ይውልዕ። እዚ ሕጂ ከም ሓፈሻዊ ዘራርባ ክትዛረብ ትኽእል ኢኻ፣ ግን ኣብ ነፍሲ ወከፍ ሃገር ከመይ ኢሉ ማዕቢሉ፣ ብኸመይ መንገዲ እቲ ተርእዮ ተቐልቂሉ ኢልካ ሓደ ብሓደ ከተንብቦ ትኽእል ኢኻ። ግን መብዛሕትኡ ግዜ ኣብ ውሽጢ ሕብረተሰባት ዘሎ ረጽሚ እዩ። እዚ ምናልባሽ ብናይ ነፍሲ ወከፍ ሃገር ከተንብብ ከለኻ እዩ። እዚ ሕጂ ዘለናዮ ዘመን 21 ግን እዚ ግሎባላይዜሽን ዝበሃል ኣነ ብዙሕ ኣይኣምነሉን እየ፣ ግን ኣብ መንጎ ሃገራት ኣብ ሓደ ዞባ ዝርከባ ኣብ ዝተፈላለየ ዞባታት ናይ ዓለም ብዓለም ደረጃ ዳርጋ እናተኣታተወ እናተኣታተወ ነናሓድሕዱ እናተጸላለወ ስለ ዝኸደ፣ እቶም ንኸምዚ ዝኣመሰለ ተርእዮ ዝድርኹ ዘቤታዊ ረቋሒታት በቲ ናይ ደገ ከኣ ይጽለዎ ማለት። ኣብ ዓለም ተመጺና ርኢና እውን ልክዕ ከምኡ እዩ። ማለት ኣብ መንጎ ዝረኸበን ዝሰኣነን፣ ኣብ መንጎ ሓያላት ዝበሃሉ፣ ኣብ መንጎ ድሕሪ ምውዳእ ዝሑል ኲናት ዝመጸ ናይ ሓደ ቁጥባዊ ዕብለላ ናይ ዓለም። እዚ ሓደ ቁጥባዊ ከሎ ብሃገር ኣምሲልካ ክረአ ይከኣል ክኸውን፣ ግን ብዓለም ደረጃ ውሽጢ ግሎባላይዜሽን ዝብልዎ ወይ ድማ ዓውለማ ናይ ውሑድ ሓይሊ ዘለዎ ኮርፖሬሽናት ንፊናንስያዊ ወይ ማላዊ ትካላት ዝቆጻጸር፣ ናይ ኣጽዋር ኢንዱስትሪ ዝሕዝ፣ ባህላዊ ማእከላት ዝቆጻጸር፣ ናይ ትምህርቲ ማእከላት ዝቆጻጸር፣ ናይ ዜና ቀንዲ ማእከላት ዝቆጻጸር ሓይሊ እዩ። እዚ ሕጂ ኣብ መንጎኡን ኣብ መንጎ እቲ ዝበዝሐ ህዝብታት ናይ ዓለምን ዘሎ ፍልልይ ዝፈጥሮ ናቱ ናይ ገዛእ ርእሱ ረጽሚ ይኹን ምትፍናን እውን ኣሎ። እዚ ሕጂ ኣብዚ ዞባና እተራእየ እንድሕሪ ኣስተባሂልናሉ፣ ናይ ብሓቂ ኣብ ኩሉ እቲ ከባቢታት ነትጒ ዝተራእየሉ፣ እዚ ዝብሎ ዘለኹ ምትፍናን ኣብ ውሽጢ ሕብረተሰባት ኣብ መንጎ ሃብታማት ኣይብሎን ኣነ ግን ኣወቓቓዕቲ ስፔኩሌተርስ መብዛሕትኡ ግዜ ነዚ ሕጂ ኣብ መበል 20 ክፍለ ዘመን መወዳእታ መበል 21 ክፍለ ዘመን ዝቕልቀል ዘሎ ዓለማዊ ኩነታት ብናይ ደገ ደገፍ ብናይ ደገ ኮርፖሬሽናት እናተደረኸ ዝኸይድ ውሽጣዊ ረፅምታት ኣሎ። ግን ኣብ መንጎ ኣብ ውሽጢ ሓደ ሕብረተሰብ ክፍጠር ዝድለ ናይ ዝወሓዱ ምቁፅፃር ንኩሉ ህይወት ናይቲ ሃገር ናይቲ ህዝቢ ቁጠብኡ እናኾነ ስለ ዝመፀ እዚ ሕጂ ኣብ ቱኒዝያ ከምዚ ኮይኑ፣ ኣብ ሊብያ ከምዚ ኮይኑ፣ ኣብ የመን ከምዚ ኮይኑ፣ ኣብ ሲርያ ከምዚ ኮይኑ፣ ቅድሚኡ ብኣፍጋኒስታን ኣብ ዒራቅ ዝነበረ፣ ኣብ ቱርክያ ከምዚ ኮይኑ ኢልካ ክትዛረብ ትኽእል ኢኻ። ግን እዞም ክልተ ረቋሒታት፣ እዞም ናይ ውሽጢ ረቋሒታት ኣብ መንጎ ዝተፈላለየ ጋግ ማለት እቲ ኣብ መንጎ ብኮርፖሬሽናት ተሓብሒቦም ኣብ ምቁፅፃር ስልጣንን ምቁፅፃር ቁጠባን ዝመፁ ሓይልታት እቲ ዝበዝሐ ከዓ ተመዝሚዙ ወይ ድማ ብረሃፁን ብጉልበቱን ብእምርኡን እና ከም ጊላ ዝነብር ዓይነት ሕብረተሰባት ይነቱ። ግዜ ሕጂ ኣነ ሃንደበታዊ ተርእዮ እየ ዝብሎ። ክነቱ ከሎ ኣብ ሰዓቱ ድዩ ነቲጉ፣ ብዝተወደበ መልክዕ ድዩ ነቲጉ፣ ቀጻልነቱ ከ ከመይ ኢሉ ክኸይድ ተሓሲቡ ነይሩ ወይ ተሓሲቡሉ ድዩ ከሎ ብፍኑው ዝማዕበለ ፍኑው ነትጉ ናይቲ ምትፍናንን ረፅምን እንተ ደኣ ኮይኑ መኣዝኑ የጥፍእ፣ ናበይ ከም ዝኸይድ እውን ኣይፈልጥን እዩ። ናብ ኣዝዩ ኣስካሕካሒ ዝኾነ ሕንፍሽፍሽ ይኣቱ። ኣብዚ ሕጂ እንታይ እቲ ተርእዮ ብኣጠቓላሊ ኣብዘን ዝሓለፋ ሰለስተ ኣርባዕተ ዓመታት ምግምግሞ እንተኮይና በዚ መለክዒ ዝገልፆ ዘለኹ እዚ ኣብ መንጎ ክልተ ጫፋት ናይ ዝተፋነን ሕብረተሰብ ዝረአ። ሕጂ ትማሊ ዝተፃሕፈ መፃሕፍቲ ናይ 17፣ 18 ክፍለ ዘመን ዘይኮነ፣ ዋላ ኣብቶም ቅዱሳት መፃሕፍቲ ዝበሃሉ ወንጌል ድዩ ቁርኣን ድዩ፣ ኩሉ ግዜ እቲ ርእስቲ ንሱ እዩ። ኣብ መንጎ ሕብረተሰብ ዘሎ ናይ ዓሚፆም ዝነብሩን ናይ ዕድል ዝሰኣኑን ርሂፆምን ደኺሞምን ፃምኦም ዘይረኽቡ ዓይነት ዝፍጠር ረፅሚ ኮይኑ፣ ኣብ መወዳእትኡ እዚ ረፅሚ እዚ ፍታሕ ኣብ ዝስእነሉ፣ ፍታሕ ኣብ ዝስእነሉ እንታይ ማለት እዩ? ከም ኣብነት ሕጂ ኩሉ ግዜ ኣነ ዝጠቕሶ ጸለምቲ ኣሜሪካውያን ካብ ኣፍሪቃ ተሸይጦም ምስ ከዱ ተገፊዖም ንኩሉ እቲ ሃገር ዝመፀ ምዕባለታት ሰሪሖም ኣብ መወዳእታ ተወዲቦም ክንቀሳቀስሉን ክቃወሙሉን ዝኽእሉ ወይ ሰውራ ከልዕሉ ዝኽእሉ ዕድል ስለ ዘየለ ምንታይ ይኸዱ? ኣብ ቤተክርስትያን ይኸዱ። ኣብኡ ክምህለሉ ክጽልዩ ብኡ ዝፍታሕ መስሎም እቲ ሕቶ ማለት እዩ። ኣብዚ ከባቢና ከዓ ናይ ብሓቂ ነዞም ምትፍናናት ኣብ ውሽጢ ሕብረተሰብ ዝፍጠሩ ክፈትሕ ዝኽእል ሃገራዊ ብሄራዊ ገስጋሲ ሓይልታት እውን ስለ ዘየለ፣ ምስ ናይ ዝሑል ኲናት ምውዳእ ተወጊኑ ስለ ዝተረፈ፣ ብብዙሕ ምኽንያታት እውን እቲ ናይ ኮርፖሬሽናት ዓለም ንኸምዚ ዝኣመሰለ ሓይልታት እናዳኸመ እናዳኸመ ስለ ዝመፀ ተራ ስለ ዝተሰኣነ፣ እዚ ምትፍናን እዚ ዝመርሖን ዝውድቦን ሓይሊ ክስእን ከሎ ናብ መለኮታዊ ፍታሓት ሃሰስ ይብል። ኣብ ከምዚ ዝኣመሰለ ኩነታት ሕጂ ኣነ ሃይማኖታዊ ውድባት ኣይብሎን እየ፣ ግን ደላሎ ናይ ሃይማኖት ብኩሉ መልክዓቱ ኣብ ክርስትያን ኣስላም ደላሊ ኣሎ። ኩሉ ግዜ ነቲ ሃይማኖት መመኽነይታ ገይሩ ክጥቀመሉ ዝደሊ፣ ነዞም ዝብሎም ዘለኹ ናይ ሕብረተሰባት ምትፍናን ክጥቀመሎም፣ እቲ ባዶሽ ወይ ድማ ቫኪዩም ምስ ተፈጥረ መለኮታዊ ፍታሕ እዩ ኢሉ የምፅእ። ክሳብ ካብዛ ዓለም እዚኣ ምንባርሲ ኣብ ሓፂር ግዜ መንግስተ ሰማይ ምኻድ ሓይሽ እሞ ሰብ ቀቲልካ ትኸይድ ትመውት ወይ ነብስኻ ትፍጅር ትመውት ዝዓይነቱ ቀቢፃዊ ደስፐሬት ዝኾነ ፍታሓት ናብ ምድላይ ገፁ ይኸይድ። ኣብ ኩለን ሃገራት ዝረኣናዮ ሕጂ ኣብ ከምዚ ዝኣመሰለ ባዶሽ ዝተፈጥረሉ ነቲ ምትፍናን ዝፈትሕ ቅኑዕ ኣተሓሕዛን ቅኑዕ ኣተኣላልያን ኣብ ዘይህልወሉ ግዜ ዘሊሉ ይመጽእ እቲ ደላላ እየ ዝብሎ ኣነ። ምስ ሃይማኖት ዘራኽብ የብሉን፣ ግን ናይ ሃይማኖት ደላሎ ዕድል ተረኺባ ኢሎም መፁ። ነቲ መሰረታዊ ፍታሕ ክንዲ ዘምፁ ነቲ ሕንፍሽፍሽ ክጥቀምሉ፣ ንሳቶም እውን ክሳብ ኣብ ስልጣን ድይቡ፣ ክሳብ ቁጠባ ካልእ ዝተፈላለየ መሓውር ናይ ሃገር ዝቆፃፀሩ ሰርሕሉ። ኣብዚ 3-4 ዓመት ጥራይ ዘይኮነ ነዊሕ ግዜ ክረአ ዝፀንሐ እዩ። ንሳቶም ክፈትሕዎ ኣይክእሉን እዮም ነዚ ምትፍናን ኣብ ውሽጢ ሕብረተሰብ ዘሎ። ዝኾነ ፕሮግራም እውን የብሎምን። ብዝምስጥ እዋናዊ መጋገዪ መብፅዓታት፣ ተስፋታት፣ ፕሮግራማት ይዛረቡ፣ ይጭድሩ። መወዳእታ ግን እቲ ህዝቢ ኣብዚ 3-4 ዓመታት ሓደ ዓብዪ መኽሰብ ነይሩ ዝብሎ እንታይ እዩ? መምሃሪ ኮይኑ። እቲ ሰብ ምናልባሽ መዓልቲ መዓልቲ ብዓዲ ከለ ከምዚ ተገይሩ፣ ሰዓት ብሰዓት እቲ ናይ ሓበሬታ ቴክኖሎጂ ከዓ ሕጂ ስለ ዘሎ፣ እቲ ሰብ ዳርጋ ኣእምርኡ ኣብ ትሕቲ ምቁፅፃር ናይ ከምዚ ዝኣመሰለ ስለ ዝኣተወ፣ ሰዓት ብሰዓት፣ ሰዓት ብሰዓት ነቲ ስእሊ ብክልተ ማዕዶ ወይ ክልተ ዳይሜንሽን ዘይኮነ ብሰለስተ ዳይሜንሽን ክርእዮ የፀግሞ። ንቕድሚት ክትርኢ ብሰለስተ ማዕዶ፣ ንድሕሪት ብሰለስተ ማዕዶ ርኢኻ ኣናባባኻ ተመዓራሪ። ኣብዚ ሕጂ ዘሎ ኩነታት ናይ ብሓቂ ጸጋሚ እዩ። ምኽንያቱ ሰዓት ብሰዓት፣ መዓልቲ ብመዓልቲ ቀጻሊ ዝንዛሕ ስለ ዘደንዝዝ የኸርዝዞ ነቲ ሰብ። ሕጂ ነቲ ምዕባሌታት ብግቡእ ከምኡ ኣይክእልን። ሕጂ ዝበልክዎ ኣናባባኻ ከመይ እዩ? እንታይ እዮም እቶም መወከሲታት ነቲ ምዕባሌታት ተንብበሉ? ኣብ ውሽጢ ነፍሲ ወከፍ ሃገር ዘሎ ኩነታት ከየጽናዕኻ ኣዕምም ኣቢልካ ኣብ ሓደ ቦታ ሓደ ነገር ስለ እተረኣየ ኩሉ ከምኡ ኢልካ ክትትንትን። ዝበዝሕ ኣብ ዝሓልፈ 3-4 ዓመታት ምናልባሽ ተዕልቕልቕ ሓደ ብሓደ ብዝርዝር ኣቲኻ ክትሪኦ ትኽእል ኢኻ። እቶም ናይ ደገ ተዋሳእቲ ወይ ክብለጽሉ ኢሎም ዘሊሎም ዝኣትዉ ኣብቲ ሕንፍሽፍሽ፣ ከይተረድኦም ንዝኾነ ነገር ክጥቀሙ ኢሎም ሓንሳእ ኣብ ዝጸንሑ ናብቲ ስግር ይብሉ፣ ምስቲ ኸዱ፣ ንምስቲ የዋቕዑ። ኣብቲ ገለገለ እዋናት ከዓ መብዛሕትኡ እዚ ናይ ኮርፖሬሽናት ዓለማዊ ሓይሊ ነውፂ ፈጢርካ ሓቑንካ ገለ ነገር ክትርኢ ትኽእል ኢኻ። እንድሕር ብኣጋ ዘይተቐረብካሉ እቲ ኩነታት ንዕልቕልቕ መሊስካ ዕልቕልቕ ትውስኸሉ እሞ ንኸተንብብ ግዜ ይህበካ፣ ዕድል ይህበካ። ድሕሪኡ ኣማራፂታትካ ወይ ሕርያታትካ ፈሊጥካ ክትኣቱ ኢኻ ስለ ዝኸውን ኣብዚ ከባቢና እተረኣየ ብምትእትታው ናይ ወፃኢ ሓይልታት ይኹን ብናይ ውሽጢ ምትፍናን ናይ ዝተፈላለዩ ሓይልታት ተረኣየ ብዙሕ ሰብ ተማሂሩሉ እየ ዝብል ኣነ። ምኽንያቱ ኣብቲ ፈለማ ክንበብ ከሎ ዝነበረ ስምዒት ናይ ሰባት ተመሊስካ ብ3-4 ዓመት ተሪኢኻዮ፣ ቀስ ብቐስ ኣብዚ ሕጂ በፂሕናያ ዘለና እንታይ እዩ ጠንቁ ናይ ከምዚ ዝኣመሰለ ሕንፍሽፍሽ? ከመይ ገይሩ እዩ ካብ ቦታ ናብ ቦታ ዝቀያየር፣ መዓልቲ መዓልቲ ዝቀያየራ ኣርእስትታት፣ ክብርታት፣ እቶም ቫልዩስ ዝጭደረሎም ኣብ ዝተፈላለየ እዋናት ዝለዓሉ መዓልቲ መዓልቲ ይቀያየሩ፣ ኣብ ነናሕድሕዶም ይራፀሙ። ኮንፊውዥን፣ ከምዚ ዓይነት ዕልቕልቕ ክትገልፅ ክትርድኦ ተኾይንካ ተመሊስካ ናባኻ በዚ ዝብሎ ዘለኹ ኢና ክነንብቦ ፀኒሕና። ምናልባሽ ንዓና ከመይ ጸሊና፣ ኣነ ብዙሕ ኣናብባኻ እንድሕር ጽቡቕ ኮይኑ፣ ወድዓዊ ማለት ስቕ ኢልካ ስምዒታዊ ዘይኮነ፣ ተጠንቂቕካ ነቲ ኩነታት ተንብቦ ተኾይንካ፣ ከምዚ ኣብ ማዕበል ዝኣተወ ጃልባ ወይ ከዓ ኣብ ኣዝዩ ብርቱዕ ህቦብላ ዘለዎ ከባቢ ክትነብር ክትክእል፣ ነቲ ማዕበልን ነቲ ህቦብላታትን በየን መጽእ ኣሎ መኣዝኑ ሓይሉ፣ እንታይ እንታይ እቲ ከምፀኦ ዝኽእል ሳዕቤናት ፈሊጥካ ገዛኻ ጽቡቕ ጌርካ ኣደልዲልካ ክትሰርሕ ኣለካ ማለት እዩ። ስለዚ እንድሕር ኩነታትካ ናይ ብሓቂ ብግቡእ ትቆጻጸሮ ኮይንካ፣ ብግቡእ ዝርዳእካ እንተኾይኑ፣ ኣብ ውሽጢ ሕብረተሰባት ይኹን ኣብ ውሽጢ ዘቤታዊ ኩነታትካ ዘሎ ኩነታት፣ ኣነ እዚኦም ከምዚኦም ዝረአናዮም ዕልቕልቓት ምስናይ እቲ ካብኦም ዝርከብ ትምህርቲ ከም ብርቱዕ ህቦብላ ወይ ከም ብርቱዕ ማዕበል መዓልቶም ቆጺሮም ዝውድኡ እዮም። መዓስ ውድኡ፣ ከመይ ገይሮም ውድኡ ካልእ ኣርእስቲ እዩ። እዚ ማለት ግን እቲ መሰረታዊ ኣብ ሕብረተሰባት ዘሎ ምትፍናን ክሳብ ናብ ዓውለማ ደረጃ በጺሑ ኣብ ዓለም ዘሎ እተፈላለየ ኩነታት ነንሓድሕዱ ስለ ዝጸላሎ፣ ካብ ድሕሪ ምውዳእ ካልኣይ እዚ ዝሑል ኲናት ዝመጸ ናይ ሓደ ቁጥባዊ ዓለም ንምምስራት ዝተኻየደ ዕንደራን ዝተፈተነ ዘይጭበጥ ዕላማታት ዘስዓቦ እዩ። ሕጂ ዓለም ናበይ ገጻ ክትከይድ እያ? ብዓለም ደረጃ ተርኢናያ ሕጂ ዝሑል ኲናት ተወዲኡ እዩ፣ ዓለም ተቆጻጺርና ኢና፣ ድሕሬና ዝመጽእ የለን፣ ማዕሬና ብቴክኖሎጂ፣ ማዕሬና ብወተሃደራዊ ሓይሊ፣ ማዕሬና ብጸጋታት ምቁጽጻር ናይ ዓለም ክመጽእ ዝኽእል ሓይሊ የለን፣ ወይ ከኣ ከም ዘይመጽእ ክንገብር ኢና። ስለዚ ዓለም ናህና እያ፣ መጻኢ 50 ዓመታት ባዕልና ንቆጻጸሮ ኢና ተባሂሉ ዝተወጠነ ናይ ኮርፖሬሽናት ዓለም ማለት እዩ። ኣብ ውሽጢ 20፣ 20 ክንደይን ዓመታት ዘይጭበጥ ምዃኑ ተረጋጊጹ። ዓለም ናብ ብዙሐ ቁጥባዊ ወይ ሙልቲፖላር ድያ ትኸይድ ዘላ? ብዙሓት ሓይልታት ኣለዋ ትስኣ ወይ ተሲኤን ዘለዋ። ናይ ቁጠባ ምቅድዳም መሳርዕ እናተቐያየረ ይመጽእ ኣሎ። ጽልዋታት ኣብ ዝተፈላለየ ጸጋ ዝርከቦ ናይ ዓለም ኩነታት ዘሎ ይቀብል ኣሎ። ኣብ መንጎቶም ፍርዝን ፍርዝን ዝበሉ ዝረኣዩ ናይ ዓለም ሓይልታት ዘሎ ምስሓባት መዓልቲ መዓልቲ እናወሰ ሕጂ ምስግጋር እዩ። ካብ ክልተ ቁጥባዊ ናብ ሓደ ቁጥባዊ ክኸውን ተደልዩ ግን ክውንነታዊ ኣይኮነን። ንሱ ናበይ ይኸይድ ኣሎ? ብቁጠባዊ፣ ብጽልዋታት ብዓለምን ብተፈላለየ ዞባታትን፣ ብናይ ቴክኖሎጂ ምዕባለ፣ ብወተሃደራዊ ሓይሊ፣ ብተፈላለየ ኣብ ውሽጢ ነፍሲ ወከፍ ዞባን ነፍሲ ወከፍ ሃገር ዝረአ ዘቤታዊ ምዕባሌታት ኣብ መንጎ እተፈላለየ ተፋናኒ ሓይልታት መድርኽ ናይ ምስግጋር ስለ ዝኾነ ሰዓት ብሰዓት ከም ዝኸውን እዩ ወይ ኣብዝን ኣብዝን እዩ። ብነዊሑ ግን ኣነ 20 ዓመት ናይ ምስግጋር መድርኽ እየ ዝብሎ። ካብ ሓደ ዓለማዊ ስርዓት ናብ ካልእ ዓለማዊ ስርዓት ምስግጋር ኣሎ። ድራማቲክ ዝኾነ ብሓፂር ግዜ ዝመፅእ ዓለማዊ ስርዓታዊ ምቅያር ክህሉ ኣይትፅበን ኢኻ። ግን እቲ ተርእዮታት ንዕኡ እዩ ዝገልፅ። ኣብ ኩሉ ዞባታት ዘሎ ዞባና ድረይናዮ ድማ ኣብ ውሽጢ ከምኡ ዝኣመሰለ ስእሊ ክትሪኦ ከኣል እዩ። ብሓፂር ማለት እዩ ነዚ ከቢድ ሕቶ ዘቕረብካዮ ሲ። እወ፣ ክቡር ፕሬዚደንት፣ ኣብ ከምዚ ክትገልጾ ዝጸናሕካ ምዕባሌታት፣ ሃገራት ዞባና ግዳማዊ ምትእትታው ብዘጋድዶ ውሽጣዊ፣ ፖለቲካዊ፣ ቁጠባውን ጸጥታውን ሽግራት ይሳቐያ ኣለዋ። እዚ ድማ ብደረጃ ዞባ ውሁድ መደባት ልምዓት ኣብ ምትግባር ዓንቃጺ ኮይኑ ይርከብ። እዘን ሃገራት ካብዚ ኩነታት ዝወፅአን ዞባዊ ውህደት ከረጋግጻ ተኽእሎ ኣሎ ዶ? ኤርትራ ንዞባና ብዝምልከት ዘለዋ ራእይን ናይ ውህደት ስትራቴጂን ከ እንታይ ይመስል? ሕጂ ምናልባት ኣብቲ ቀዳማይ ኣርእስቲ ሓፅር ሓፅር ኣቢለ ክቆርፆ ስለ ዝደሊ፣ ነዊሕ ገጅፍ ኣርእስቲ ስለ ዝኾነ ሃዲእካ ብብዙሕ መግለፂታት ክግበረሉ ዝግብኦ ኣርእስትታት ወይ ጉዳያት ኣሎ። ሓደ ካብ ናይ ዞባታት ፀገም ዳርጋ ብዓለም ደረጃ ሓደ ቁጥባዊ ስርዓት ንምህናፅ ወይ ንምምስራት ተደልዩ ድሕሪ ምውዳእ ዝሑል ኲናት ኢልና ኢና ንዛረብ። እዚ ናይ ኮርፖሬሽናት ዓለም እየ ዝብሎ ኣነ። ኣብ ነፍሲ ወከፍ ዞባ ወኪል እዩ ዝገብር። ኣብዚ ናይ 2000 ቅድሚኡ ዝነበረ ዝወፀ ዝተፈላለየ ሰነዳት እንተርኢናዮ፣ ንኣፍሪቃ ኣብ ዝተፈላለየ ክፍለ ዞባታት መቓቒልካ፣ ኣብ ነፍሲ ወከፍ ክፍለ ዞባ ሓደ ጎብለል ትፈጥር፣ ወኪል ናትካ ማለት እዩ። እቲ ወኪል ብዘራይ ናይተን ናይ ኮርፖሬሽን ሓይልታት ኣብቲ ከባቢ ጎብለል ክኸውን ደሊ። ብናቱ ናይ ገዛእ ርእሱ ውሽጣዊ ዘቤታዊ ዓቕሚ ኣይኮነን ሓያል ዝኸውን። ኣብዚ ከባቢና ብዙሓት ኣለዉ ከምኡ። ኣነ ዓንተራት እየ ዝብሎም ናይ ከባቢ። ጎብለላት ናይዚ ከባቢ፣ ናቶም ናይ ገዛእ ርእሶም ውሽጣዊ ሓይሎም ኣይኮነን። ናቶም ቁጠባዊ፣ ወተሃደራዊ፣ ዝተፈላለየ ካልእ ረቋሒታት ዝፈጠሮ ናይ ጎብለልነት ስምዒት ኣይኮነን። ኩሉ ግዜ ኣብቲ ከባቢ ወይ ኣብ ሓደ ዞባ ወይ ሓደ ክፍለ ዞባ ትቆጻጸር ምእንቲ፣ ጎቦ ትጽጋዕ ወይ ዘራይ ትሕዝ። ኣብቲ ናይ ሓደ ቁጥባዊ ዘመን ዝተረኣየ ምዕባለ እንታይ እዩ? ኣብዚ ከባቢና ዝቀዳደማ ብዙሓት ዞባዊ ጎብለል ክንከውን ንኽእል ኢና ዝብላ ሓይልታት ኣለዋ። ኣነ በስማት ሕጂ ክጠቕሰን ኣይደልን እየ፣ ግን በዚ ዝረኣናዮ ናይ 3 ዓመታት ናይ ቅድሚኡ ዝኾነ፣ ሓደ ሃገር ናይ መሬት ጂኦግራፍ ሓይሊ፣ ብዝሒ ናይ ህዝቢ፣ ቁጠባዊ ሓይሊ ጥራይ ኣይኮነን። ብዝተፈላለየ መንገዲ ዞባዊ ጎብለላት ክኾና ዝደልያ ሓይልታት ኣለዋ። ዋላ ኣብቲ ዜናታቶም ትርእዮ። ኩሉ እቲ ዝግበር ተዋስኦታት፣ እስትዕራዳት ወይ ድማ ትብሎ ናብኡ ገጹ እዩ ዘምርሕ። ነዚ ናይ ግዳም ምትእትታው ኣብ ውሽጢ ሓደ ንእሽቶ ዞባ ነቲ ምትሕልላኽ መሊሱ ዘጋድዶ ናይ ከምዚኦም ዝኣመሰሉ ወኪላት ናይ ኮርፖሬሽናት ዓለም ኣብቲ ዝርከብሉ ከባቢ ወይ ዞባ ጎብለላት ክኾኑ ስለ ዝደልዩ፣ ነቲ ኣብ ውሽጢ ነፍሲ ወከፍ ሃገር ዘሎ ኩነታት መሊሶም መተሓላለኽዎ። ብውክልና ሰርሑ፣ ናቶም ናይ ገዛእ ርእሶም ጸቢብ ኣብቲ ዞባ ዝተሓጽረ ዕላማታት ኣለዎም። ኣብ ውሽጢ ነፍሲ ወከፍ ሃገር ዝመጽእ ረጽሚ ወይ ምትፍናን ንረብሖኦምን ናታቶም ጎብለልነት ኣብ ውሽጢ እቲ ዞባ ክጥቀምሉ ስለ ዝፍትኑ፣ እቲ ምትሕልላኽ ናይቲ ጉዳይ ኣጸቢቑ የዛይድ። ሕጂ ዓለማዊ ኩነታት ከምዚ እዩ። ዓለማውያን ሓይልታት ኣብዚ ሕጂ ዘለናዮ ናይ ዓለማዊ ስርዓት ምስግጋር፣ እዚኦም ሓይልታት እዚኣቶም እንታይ እዮም ዝገብሩ? እቶም ኣብ ኣዝዮም ርሑቕ ከባቢታት ዘለዉ ዓበይቲ ሓያላን ክበሃሉ ዝኽእሉ ወይ ናብ ሓያላን ገጾም ዝኸዱ ዘለዉ ዝተፈላለየ ወተሃደራዊ፣ ቁጠባዊ ጽልዋታቶም፣ እዞም ዝብሎም ዘለኹ ናይ ዞባ ጎብለላት ክኾኑ ዝደልዩ፣ ኣብ ውሽጢ ሓደ ዞባን ኣብ ውሽጢ ነፍሲ ወከፍ ሃገርን ሕብረተሰብን ዘሎ ኩነታት ምትፍናን ከተሓላልኽዎ፣ ገሊኡ እውን ባዕላቶም ኣበጋጊሶም ስለ ዝድርኽዎ፣ እቲ ናባ ብጥንቃቐ ምርኣይ የድልዮ። ሕጂ ስለ ዝኾነ እንታይ ነብል ንሕና እሞ፣ ሕራይ ኣናብባና እናነጸርናዮ፣ እናኣህብተምናዮ፣ መመሊስና ዝያዳ ዕምቆት እናሃብና ክንከይድ ኢና ትብል፣ ግን ኣረኣእያ ክህልወካ ክእል ኣለዎ ቅድም። ንሕና ብዓለም ደረጃ፣ ብዞባ ደረጃ ከምዝን ከምዝን ኢና ተዘይተዛረብና፣ እንታይ ኢና ንደሊ ንሕና ከም ህዝቢ? ርግኣት ንደሊ፣ ራህዋ ንደሊ፣ ሰሪሕና ክንነብር፣ ርሂጽና ክንነብር ንደሊ፣ ኩነታትና ክነመሓይሽ ንደሊ፣ ዓይነት ናይ ህይወት ክንቅይር ንፍትን። ግን ኣብ ውሽጢ ከመይ ዝኣመሰለ ሃዋሁ ወይ ኤንቫይሮንመንት? ስለዚ እዚ ዘለናዮ ሃዋሁ ርሑቕ ከይከድና ብቐረባ ዝጸልወና ስለ ዝኾነ ናቱ ርግኣት የድልየና። ርግኣት ከኣ ብትምኒት ብምህለላ ዝመጽእ ኣይኮነን። ርግኣት ሰሪሕካ ዝመጽእ እዩ። ከምኡ ስለ ዝኾነ ኣብ ዞባና ኣብዚ ዘለናዮ ጂኦግራፍ ማለት እዩ። ነዚ ዞባ እዚ ዝያዳ ኣገዳስነት ዝህቦ ኸኣ ካብ ካልእ ዞባታት ፍሉይ ዝገብሮ ቀይሕ ባሕሪ ኣሎ ምእንቲ ርእሱ ኣህጉራዊ መተሓላለፊ ማይ እዩ። ስለዚ ኣብቲ ከባቢ ዘለዋ ሃገራት ናተን ናይ ገዛእ ርእሰን ዘቤታዊ ኩነታት ጥራይ ዘይኮነስ እዚ ይጸልወን። ስግር ኢልና ንምብራቕ ገጽና እንድሕር ጠሚትና ማእከላይ ምብራቕ ወይ ኸሊጅ ብኣጠቓላሊ ንኹነታትና ብቐረባ ጸልዎ። ብተፈላለየ መልክዓት ኣብ የመን ዘሎ ኩነታት፣ ኣብ ስዑድያ ዘሎ ኩነታት፣ ኣብ ካልኦት ናይ ወሽመጥ ዘለዋ ሃገራት ብሃገራዊ ድሕነታዊ ሕቶታት ጥራይ ዘይኮነስ ብምትሕግጋዝ እውን ብዝምድናታት ናይ ሽርክነት፣ ቁጠባዊ፣ ወፍራዊ ምትሕግጋዛት ምስራት ነቲ ርጉእ ዞባ ክኸውን ወይ ድማ ህዱእ ጎደቦ ክኸውን ኣለዎ ንብሎ ብኣሉታዊ ጠማምታ ዘይኮነ ብኣወንታዊ ጠማምትኡ ኣብ ውሽጢ እቲ ጂኦግራፍ ንነብረሉ ዘለና እዚ ጽልዋታት እዚ ኣሎ። ካብኡ ቀርኒ ኣፍሪቃ ኢልና እውን ክንዛረብ ንኽእል፣ ምኽንያቱ ጎደቦ እዩ። ናይ ኒል ተፋሰስ ወይ ድማ ናይል ቤዚን ዝበሃል እውን ብቐረባ ብርሑቕ፣ ምናልባት እቶም ኣዝዮም ርሑቕ ዘለዉ ብቐረባ ከይጸልዉና ክእሉ፣ ግን እዚኦም እዮም እቶም ዞባታት ጎደቦ ኢልና ኣብ ናይ ወጻኢ ፖሊሲታትና ንዛረበሎም። ህዱእ፣ ርጉእ ናይ ምትሕብባር ጎደቦ ክፍጠር እንድሕር ንደሊ ኮይንና፣ ነቲ ጎደቦ ብጂኦግራፊያዊ ኣገላልጻ ከመይ ጌርና ዲፋይን ንገብሮ ወይ ንገልጾ? እዚ እቲ ረኣያና ማለት እዩ ብሓፈሽኡ። እዚ ምናልባት ክፍለ ጎደቦታት ክንብሎ ንኽእል ኢና። እዚ ክፍለ ጎደቦታት እዚ ኣብ ከመይ ዝኣመሰለ ኩነታት ኣሎ? ኣብ ነናሓድሕዱ ናይ ምትሕብባር፣ ናይ ምክብባር፣ ናይ ምትሕግጋዝ ሃዋህው ኣለዎ ድዩ? ቅድሚ ሕጂ ነዚ ዝሓለፈ 20 ክንደይን ዓመታት ዝሰራሕናሉ ዞባዊ፣ ክፍለ ዞባዊ ውድባት ናይ ምትሕግጋዝ ባይታ፣ ናይ ምትሕግጋዝ ሃዋህው ክፍጠር እሞ እቲ ጎደቦ ህዱእ ክኸውን ጥራይ ዘይኮነ፣ ናይ ምትሕብባርን ናይ ተሓባቢርካ ኣብዚ ዓለማዊ መድረኽ ክትዋሳእ ምኽኣል ባህርያዊ ናይ ዝኾነ ህዝቢ፣ ናይ ዝኾነ ሃገር ሃንቀውታ ስለ ዝኾነ፣ ሃንቀውታና እዚ እዩ። ኣብ ውሽጢ ዝሓለፈ 20 ዓመታት ግን ብግቡእ እቲ ጎደቦስ ናይ ብሓቂ ህዱእን ናይ ምትሕብባርን ጎደቦ ኮይኑ ዶ እንድሕር ኢልና፣ ነንበይኑ ኣብ ከከባቢኡ ዘሎ ወይ ዝመጸ ምዕባሌታት ኣብ ውሽጢ ዝሓለፈ 20፣ ምናልባት 10 ዓመታት ኢልና ክንዛረብ ክንሪኦ ንኽእል። እናተመሓየሸ ክንዲ ዝመጽእ መመሊሱ እናተበላሸወ እዩ ክኸይድ ጸኒሑ። እዚ ናብ ምንታይ ይመልሰና? ናብቲ ቅድም ዝጠቐስክዎ ዘቤታዊ ምትፍናን ዝፈጥሮ ጸገማትን ናይ ግዳም ጎብለላት ክኾኑ ዝደልዩ ዝፈጥርዎ ተደራቢ ምትሕልላኽን ዝተፈላለዩ ናይ ርሕቕ ዝበለ፣ ምሕድግ ዝበለ፣ ኣዝዩ ርሑቕ ከባቢታት ሓያላን ኢና ኢሎም ዝፈጥርዎ ምትሕልላኻት እዩ። ነዞም ኩሎም እዚኣቶም ጸለውቲ ረቋሒታት ተቖጻጺርካ ህዱእ ናይ ምትሕብባር ጎደቦ ክትፈጥር ብኡ መጠን ክትነጥፍ ክትክእል ኣለካ። ሓደ ሓደ እዋን ንጡፍ ዲፕሎማሲ ኣይንወስድን፣ እቲ ስእሊ ንጹር እናሃለወና ከሎ፣ ምኽንያቱ ኣብቲ መድረኽ ዘሎ ዕልቕልቕ ስለ ዝበዝሕ፣ ሓደ ሓደ እዋን ኮፍ ኢልካ ክትዕዘቦ ኣብቲ ተዓዘብቲ ዘለዎ እዩ ዝበለጸ። ኣብዚ ማለት እዞም ዝጠቐስክዎም ክፍለ ዞባታት ክሃድኡን ናይ ምትሕብባር ዞባታት ክኾኑ ንደሊ እንድሕር ኮይንና ብኣወንታ ክንጸምድ ኣለና፣ ኤንጌጅ ክንገብር ክንነጥፍ ኣለና። ምቕሉል ኣበርክቶ ዋላ ይኹን ዓቕምና ፈሊጥና ንገብሮ ኣበርክቶ ስለ ዝኾነ፣ ኩሉ ግዜ ኣብ ውሽጢ እቲ ዝድለ ዕላማታት ወይ ሃንቀውታ ጽልዋ ክህልዎ ይኽእል። ኣብዚ 3-4 ዓመታት ዘይኮነ ቅድሚኡ፣ ምናልባት ሕጂ 15፣ 16 ዓመታት ገይሩ ኣሎ። እቲ ዕልቕልቕ በዞም ጠቐስኮም ረቋሒታት መብዛሕትኡ ናይ ዞባ ጎብለላት ክኾኑ ዝደልዩ ብዘይ ዓቕሞም፣ ብዘይ ዘቤታዊ ጸጋታቶምን ብቕዓቶምን ብናይ ደገ ዘራይነት ክቀዳደሙ ክረኣዩ ዝደልዩ ወይ ናይ ግዳም ሓይልታት ዘራያት ፌቨር ክገብሩሎም ዝደልዩ ሓይልታት ዝፈጠርዎ ማእለያ ዘይብሉ ምትሕልላኻት ፈቲሕካ ንዕኡ ኣብ ሓደ ደረጃ ክትበጽሕ እቲ ንቕሓት ክፍጠር ክኽእል ኣለዎ። ብሱል ሓይልታት ነቲ ኣብ ውሽጢ ነፍሲ ወከፍ ሃገር ዘሎ ዘቤታዊ ረጽሚ ወይ ምትፍናን ብዞባ ደረጃ እውን ተረዲኡ ክሰርሕ ኣለዎ። እንተ ደኣ ኣብ ውሽጢ ሓደ ጎደቦ ዘሎ ሃገራት ወይ መንግስታት ንበል ንኣብነት ተሓባቢርና ክንሰርሕ ኣለና ኢልካ ናይ ሓድሕድካ ረብሓታት ቅድም ሰሪዕካ ብትግሃት ብንጽህና ክትሰርሓሉ እንድሕር ዘይትደሊ ኮይንካ ምስቶም ኣብ ጎደቦኻ ዘለዉ ሃገራትን ህዝብታትን መንግስታትን ክትሰርሕ ምእንቲ ናቶም ጎብለል ክትከውን ብናይ ደገ ዘራይ ወይ ከዓ ናታቶም ውሽጣዊ ጸገማት እናመዝመዝካ ክትዳኽሞ ነቲ ባይታን ሃዋህውን ድሕር ትሰርሕ ኣለኻ ኮይንካ፣ ናይ ብሓቂ ገስጋስ ናይ ዝብሎ ዘለኹ እሙን ገደቦ ምፍጣር ቀሊል ኣይከውን እዩ። እዚ ማለት ግን እዚ ዝሓለፈ ዝረኣናዮ ምዕባለታት ሲ ናይ ብሓቂ መምሃሪ ብዙሕ መንቅሒ እዩ። ሕጂ ባዕልኻ ሰሪሕካ ትፈጥሮ ሃዋህው ኣሎ። ብካልኦት ናይ ግዳም ረቋሒታት ዝፍጠር ኩነታት ኣሎ። ንቕሓት ናይ ህዝቢ ኣሎ። ናይ ሓይልታት ውሽጢ ነፍሲ ወከፍ ሃገር ዘለዋ መረዳእታ ብዛዕባ እዚ ዝብሎ ዘለኹ እሙን ናይ ምትሕብባር ጎደቦ ዓሎቕ ዘይብሉ፣ ሓደ ብናይ ካልእ ድኻም ክብለጽ ዘይደልየሉ፣ ሓደ ንጎደቦኡ ክዘርግ ምእንቲ ብደገ ዝድረኽ ጎብለል ክኸውን ደሊ ሓይሊ ከም ዝተመሓላለኸ ክመስል ግን ብጣዕሚ ቀሊል ነገር እዩ። ክትሪኦ ክተንብቦ እንድሕር ኮይንካ ምስኡ ከመይ ጌርካ ትሰርሕ። ሕጂ ንሕና እቲ ቀዲመ ዝጠቐስክዎ ናይ ወፃኢ ፖሊሲና ኣብ ኣዝዮም ንፁራት መረዳእታታት ዝተመርኮሰ እዩ። ብዛዕባ ክንገብሮ እንኽእል ወይ ክንገብሮ ዘለና ፅምዶ ወይ ኤንጌጅመንት ብኸመይ መንገዲ የድልየና ድዩ ኣየድልየናን፣ ሓደ ካብቲ ቀፃሊ ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዝን እዚ ህዝቢ እዝን ኣብ ሓራጅ ዝወርድ ህዝቢ ኣይኮነን። በዚ ሓደ በቲ ሓደ መፀ፣ ሓደ ዘራይ ኣምፀ፣ እቲ ሓደ ዘራይ ኣምፀ ወይ እቲ ሓደ ክገዝእ ደለየ፣ ዋላ እቲ ምትፍናን ንገዛእ ርእሱ ብዞባ ደረጃ ዘሎ መን ምስ መን እዩ፣ ኣየናይ ሃገር፣ ኣየናይ መንግስቲ፣ ኣየኖት መንግስታት እየን በዚ ሓደ ቀፅሪ ዘለዋ፣ ኣብቲ ካልእ ቀፅሪ መን ዘሎ? ካብኡ ንላዕሊ ኢና ማለት ሲ፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ፍሳይ ሓሊፍና ኣብዚ ሕጂ ዘለናያ መፂና፣ ዕላማና ንቕድሚት ኣነፂርና እናሰራሕና ከለና፣ ትርጉም ዘይብሉ ናይ ቀፅርታት ምትፍናን ኣብ ዞባ ክፍጠር ከሎ፣ ምስ መን ኢኻ? ምስቲኦም ዲኻ ምስዚኦም እንድሕር ኢሎም፣ ኣይምልከተንን እዩ ክልቲኡ ንዓይ። እቲ ዘድልየኒ ናይዚ ጎደቦ እዚ ህድኣትን ናቱ ብልጽግና ምትሕግጋዝ ስለ ዝኾነ፣ እዚ ሕጂ ዘሎ ሕንፍሽፍሽ ከኣ ደሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ደሮና ምስ ሓለፈ እቲ ኣድማስ ከኣ ኣብ ቅድመይ ኣሎ ኢልና ንሰርሕ፣ ቀስ ኢልና ሃዲእና ማለት እዩ። ሕራይ ክቡር ፕሬዚደንት፣ ኣብ ዘቤታዊ ጉዳያት ክንሰግር። ኣብ ዝሓለፈ ዓመታት ኣብ መደባት ውሕስነት መግቢ፣ ትሕተ ቅርጽን ካልእን ብዙሕ ወፍርታት ከም እተገብረ ርኡይ እዩ። በዚ ድማ ናብ ዝሓሸ ደረጃ ኣብ ዘሰጋግር መድረኽ ዝተበጽሐ ይመስል። ኣብዚ ዝመጽእ 3-5 ዓመታት ንኤርትራ ኣበይ ትርእያ? ሕጂ ኤርትራ ኣበይ ትሪኣ ክትብለኒ ከለኻሲ፣ ሓሲበ፣ ደሚረ፣ ኣጉዲለ ብኣሃዛት ትዛረብ ምእንቲ፣ እዚ እውን ካልኣይ ከቢድ ሕቶ እንድዩ። ቅድም ግን ሓደ ሓፈሻዊ መረዳእታና ንምቅርራብ፣ ከመይ እዩ እቲ ናይ ልምዓት ኣፕሮችና ወይ ሒዝናዮ ዝጸናሕና፣ ኩሉ ሰብ ዝፈልጦ እዩ፣ ግን ንዑ ከም መወከሲ ኩሉ ግዜ ምድጋም የድሊ እዩ። ናብቲ ካልኣይ ነጥቢ፣ ናብቲ ሳልሳይ ነጥቢ ክመጸካ ምእንቲ። እዛ ሃገር እዚ ናይ ኩሉ ህዝቢ ሃገር እዩ። ኣብ ናጽነትና፣ ኣብ ሓርነትና ከመይ በጺሕና ኩላህና ንፈልጦ እዩ። ናይ ኩሉ ህዝቢ ኤርትራ ሃንቀውታ ወይ ባህጊ እዛ ሃገር እዚኣ ከመይ ክትኮነሉ ኢሉ እዩ እዚ ኩሉ ናይ ህይወት፣ ናይ ጉልበት፣ ናይ ረሃጽ፣ ናይ ግዜ ዕርቡን ከፊሉ እንድሕር ኢልና ንኩላህና መረዳእታና ሓደ እዩ። እዚ ግን ምስቲ ክውንነት ይሰማማዕ ድዩ ኣይሰማማዕን? ስለዚ ኩሉ ናይ ልምዓት መደባትና ወይ ፖሊሲታትና፣ ፕሮግራማትና፣ ፕሮጀክታትና፣ ኣብቲ ቅድም ዝጠቐስክዎ ኣርእስቲ፣ ምትፍናን ንምውጋድ ዘይኮነ፣ ናይ ኩሉ ህዝቢ ስለ ዝኾነ፣ እዚ ሃገር እዚ ምዕባሊኡ፣ ጸጋታቱ፣ ዝተፈላለየ ፕሮጀክታትን ፕሮግራማትን ነዚ ዕላማ እዚ ዝወቅዕ ክኸውን ክኽእል ኣለዎ። እዚ ክትገብር፣ ናይ ልዕሊ 95፣ 90ን ገለን ሚእታዊት ናይቲ ሕብረተሰብ ዓይነት ህይወት እንታይ ይመስል? ኣብ ምንታይ ደረጃ ኣሎ? ነዚ ጋግ እዚ ተወርሰ ይኹን ብዝተፈላለየ ካልኦት ምኽንያታት ዝመፀ እናፅበብካዮ፣ እናፅበብካዮ፣ እናፅበብካዮ ክትከይድ ኣለካ። ዓይነት ህይወት ናይ ኩሎም ዜጋታት ናይዛ ሃገር እዚኣ ማዕረ ኣይኮነን። ዋላ እቲ ዝደቐቐ ፍልልያቱ እውን እናፀበበ፣ እናፀበበ ክኸይድ ክኽእል ኣለዎ። ኣብ መንጎ ዕድል ዝረኸቡን ዘይረኸቡን፣ ኣብ መንጎ ኣወቓቕዓትን ኣብ መንጎ ርሂፁ ዝነብር፣ ሰሪሑ ዝነብርን ዘሎ ጋግ ዝኾነ ይኹን ናብ ምርሓብ ገፁ ክኸይድ የብሉን። እናፀበበ፣ እናፀበበ ክኸይድ ኣለዎ። ኣብ መንጎ ከተማታትን ገጠርን ዘሎ፣ ኣብ መንጎ ከተማን ሓውሲ ከተማን ዘሎ፣ ኣብ መንጎ ዝተፈላለዩ ጂኦግራፊያዊ ከባቢታት ናይዛ ሃገር ዘሎ ዘይምዕሩይ ኩነተ ህይወት ክቕየር ክኽእል ኣለዎ። ኣብ ነንበይኑ ከባቢታት ናይዛ ሃገር፣ እንተላይ ኣብ ውሽጢ ገለ ከተማታት፣ ዋላ ኣብተን ዓበይቲ ከተማታት ዘሎ ጋግ ናይ ዓይነት ህይወት እውን ክጸብብ ክኽእል ኣለዎ። ነዚኦም ኩሎም እዚኣቶም ከተጽብቦም እቲ ናይ መወዳእታ ዕላማ ማለት እዩ። ናይ ልምዓት መደብ እንድሕር ኣሎ፣ ጽላታዊ ፕሮግራማት ይኹን ዞባዊ ፕሮግራማት ይኹን ተደማሚሩ ነዚ ዕላማ እዚ ዝወቅዕ ክኸውን ክኽእል ኣለዎ። ብዘየቋርጽ መንገዲ ከኣ ሳስቴነብሊ ክትዕቅቦ ክትክእል ኣለካ። ብልጭ ብልጭ ኢሉ ዝኸይድ ፕሮግራማት ዘይኮነ፣ እናዋህለለ፣ ሓይሊ እናደለበ፣ ጉልበት እናወሰኸ ዝኸይድ ምዕባለ ክኸውን ክኽእል ኣለዎ። ነዚ ሓፈሻዊ ራእይ ኣይኮነን፣ ክውን ሃንቀውታ ናይ ህዝቢ እዩ። ዋጋ እተኸፍለሉ ሃንቀውታ ከኣ እዩ። ትም ኢልካ ብስምዒት ዝመጸ ኣይኮነን። ንዕኡ ክውን ክትገብሮ እንታይ ክግበር ኣለዎ? ጽላት ብጽላት ክትዛረብ ትኽእል ኢኻ። ዞባ ብዞባ ክትዛረብ ትኽእል ኢኻ። ሕጂ እቲ ንኸምዚ ዝኣመሰለ ዕላማ ከብጽሓና ዝኽእል ኣተሓሕዛ ናይ ልምዓትና ከመይ እዩ እንድሕር ኢልና፣ ኤርትራ ኣብ ሰለስተ ዞባታት ከፊልና ኢና ክንሰርሓላ ጸኒሕና። ሰለስተ ዞባታት እንታይ ማለት እዩ? ብምሉኡ ምስ ባሕሪ ዝዳወብ ምብራቓዊ ዞባ ልምዓት ዝበሃል ሓፈሻዊ ናይ ጂኦግራፍ መግለጺ ኣለዎ። እቲ ካልኣይ ዞባ ማእከል ወይ ድማ እዚ ከበሳታት ዝበሃል እዩ። ብኣጠቓላሊኡ ካብ ጫፍ ናይ ናቕፋ ጸግዒ ናይ ዶባት ጀሚርካ ክሳብ ጫፍ ናይ ደቡብ ዘሎ ማለት እዩ። እቲ ሳልሳይ ናይ ምዕራብ ልምዓታዊ ዞባ ዝበሃል እዩ። እዚኦም ነናቶም ፍሉይነት ኣለዎም። ብጂኦግራፍ፣ ብክሊማ፣ ብተፈላለየ ጸጋታት ነናቶም ባህርያት ስለ ዘለዎም፣ ኣብኡ ዝተኣታቶ ልምዓታዊ መደባት በብክፍለ ዞባ ኮይኑ፣ ኣብ ነንሓድሕዱ ኣብ ውሽጢ ዝተፈላለየ ክፍለ ዞባታት ዘሎ፣ ብጽላታዊ መግለጺ ክግለጽ ዝከኣል ወይ ብተፈላለየ ካልእ ፕሮግራማት ክግለጽ ዝከኣል ናይ ልምዓት መደብ ንትግባረ ብዝሕግዝ ማለት እዩ። ሓፈሻዊ ራእይ፣ ሓፈሻዊ ሃንቀውታ ጥራይ ዘይኮነ፣ ተጨባጢ ክትገብሮ ንጹራት ውጥናት ክህልዉኻ ኣለዎም። ውዱኣት ውጥናት ከይኮኑ ይኽእሉ፣ ምስ ግዜ እናማዕበሉ ዝኸዱ ውጥናት ይኾኑ፣ ግን ዜሮም ዜሮም ናብቲ ዕላማ ዝግስግሱ ክኾኑ ኣለዎም። ኣብ ነንሓድሕዶም ዘሎ ምውስሳብን ምምላእን ብቐጻሊ እናተመሓየሸ ከም ዝኸይድ ክትገብር ኣለካ። ዜርካ ዜርካ ኸዓ ብጽላት ጽላት ዘይኮነ ርእስቲ በርእስቲ። ቀዳማይ ኣርእስቲ ናይ ልምዓታዊ መደብ ማይ እዩ። ማይ ምናልባት እዚ ዝብሎ ዘለኹ ኣገልግሎት ማይ ንዝስተ ድዩ፣ ማይ ንጽርየት ድዩ፣ ማይ ንሕርሻ፣ ንእንስሳ፣ ንቡቕሊ ድዩ፣ ንምንታይ ኢኻ ትጥቀመሉ? ማይ ከይሓዝካ ዝኾነ ነገር ክትገብር ኣይትኽእልን። ጽርግያ ተሰርሕ ትኽእል፣ ተፈላለየ ተብል ትኽእል። ዋላ ካብ ባሕሪ ጨንጉዕኻን ኣጻሪኻን ከማን ማይ ከተምጽእ ትኽእል ኢኻ፣ ግን ከምኡ ክትገብር ዘድልየካ ኣይኮነን። በቲ ሓደ ካልኦት ጸጋታት ኣለዉ። ሕጂ ኣብ ውሽጢ ዝሓለፈ ዓመታት ይኹን ኣብዚ ቀረባ ግዜ ኣጸቢቕና ክንደፍኣሉ ዝጸናሕና ናይ ማይ ጸጋና ምብርካት እዩ ወይ ምህብታም እዩ። ኣብ ኩሉ ከባቢታት ይውሓድ ይብዛሕ ብተፈላለየ ዓቐን ክንዛረብ ንኽእል። ማይ ምስ ሓዝካ ብዛዕባ ሕርሻ ክትዛረብ ትኽእል ኢኻ። ማይ ምስ ሓዝካ ብዛዕባ ካልኦት ናይ ልምዓት መደባት ትዛረብ ትኽእል ኢኻ። ማይ ምስ ሓዝካ ብዛዕባ ኣገልግሎታት፣ ብዛዕባ ኢንዱስትሪ፣ ብጣዕሚ ዝተፈላለየ ኢንዱስትሪታት ኢልካ ክትዛረብ ትኽእል ኢኻ። ስለዚ ማይ እዩ ቀዳምነት። ምስኡ ምናልባሽ እንታይ ይመጽእ? ውሕስነት መግቢ። ውሕስነት መግቢ ናይ መወዳእታ ዕላማ ኣይኮነን። ኪኖ ውሕስነት መግቢ ክትከይድ ክትክእል ኣለካ። ንኹሉ እዚ ተጨባጢ ክትገብሮ ግን ጸጋታት ናይ ማይ ምሉእ ብምሉእ ክትቆጻጸሮ፣ 100 ካብ 100 እኳ ተዘይተባህለ፣ ብዝዓበየ ነቲ ካልእ ጽላታዊ ልምዓታዊ መደባት ብዝሓየለ ክድርኸልካ ምእንቲ ንዑ ክትሕዝ ክትክእል ኣለካ። ማይ ምውህላል ጥራይ ዘይኮነ፣ ኣጠቓቕማ ናይ ማይ ንገዛእ ርእሱ። ዝናማዊ ሕርሻ ኣሎ። ንሱ በቲ ዝተኻእለ ናብቲ ዝለዓለ ደረጃ ክትጥቀመሉ ክትክእል ኣለካ። ዝናብ ዝነዓቕ ኣበርክቶ ይብሉን ኣብ ሕርሻ ይኹን ኣብ ቁጠባን ህይወትን ናይታ ሃገር። እቲ ካብ ዝናብ ከተዋህልሎ እትኽእል ራህያ ድዩ፣ ትሕቲ ባይታዊ ማይ ድዩ፣ ልዕሊ ባይታዊ ማይ ብዲጋታት ዝተፈላለየ ካልእ መንገዲ ትሕዞ፣ ዓቐኑ እናዓበየ ከም ዝኸይድ፣ ዓመት ብዓመት፣ ዓመት ኣብ ርእሲ ዓመት እናወሰኸ ከም ዝኸይድ ክትገብር ትክእል። ናቱ ናይ ገዛእ ርእሱ ስትራተጂ፣ ምስኡ እተኣሳሰረ እተፈላለየ ፕሮግራማት ወይ ፕሮጀክታትን ውጥናትን ኣለዎ። እዚ ግን ማይ ምውህላልን ማይ ምእካብን ጥራይ ዘይኮነ፣ እቲ ዝእከብ ማይ ንምንታይ ኢኻ ትጥቀመሉ? ንሕርሻ፣ ንእንስሳ፣ ንኣእካል፣ ዝተፈላለየ ካልእ ሕርሻዊ ምህርቲ፣ እንተላይ ንኢንዱስትሪን ንህይወት ናይ ሰባትን እውን ትጥቀመሉ ኢኻ። ኣብዚ ሕጂ እቲ ዝገበርናዮ ጻዕሪ እንታይ ፍረ ኣምጺኡ ድሕር ኢልና፣ ምናልባት ኣቕሪቡና ኣሎ ኢልና ክንዛረብ ንኽእል። ናብ ምሉእ ውሕስነት መግቢ ክንኣቱ ምእንቲ፣ ዓቐን ናይቲ እነዋህልሎ ማይ ጥራይ ዘይኮነ፣ ከነልምዖ እንኽእል ስፍሓት ናይ መሬትን ኣብ ዓመት ከነእትዎ እንኽእል ምህርቲ ሓደ፣ ክልተ ወይ ሰለስተ፣ ካብኡ ናብኡ ብዓይነት ናይቶም ምህርቲ ኣብኡ ደረጃ ንግስግስ ኣለና ኢልና ክንዛረብ ንኽእል ኣብዚ እዋን እዚ። ምኽንያቱ ኣብ ሓደ ከባቢ ማይ ኣብ ራህያ ወይ ኣብ ዔላ ወይ ትሕቲ ባይታዊ ሓጽቢ ወይ ልዕሊ ባይታ ዘሎ ሓጽቢ ምሓዝ ጥራይ ዘይኮነ፣ ድሕሪኡ ዝመጽእ ከቢድ ወፍሪ እዩ ኣብ ግምት ዝኣቱ። ምናልባሽ ዝኾነ ከምኡ ቅርጺ ክትሰርሕ ቀሊል እዩ። ድሕሪኡ ግን ነቲ ማይ ኣብቲ ዝድለ ቦታ ከመይ ጌርካ ተብጽሖ፣ ከመይ ጌርካ ናይ ዝርግሕኡ ስርዓት ተዋድድ፣ ንዕኡ ዘድልየካ ጸዓት ካበይ ከመይ ጌርካ ትረኽቦ፣ እቲ ተተኣታትዎ ናይ መስኖ ቴክኖሎጂ ብኹሉ መለክዒታቱ ናብቲ ዝለዓለ ኣጠቓቕማ ናይ ማይ ምእንቲ ከብጽሓካ ክሳብ ክንደይ ወፍሪ ክትገብረሉ ክትክእል ኣለካ። እቲ ተጠቃሚ መወዳእታ ከኣ እቲ ህዝቢ ስለ ዝኾነ፣ ንኸምዚኦም ዝኣመሰሉ መደባት ብግቡእ ተገንዚቡ ክውንኖምን ክጥቀመሎምን ምእንቲ ክሳብ ክንደይ ወፍሪ ይሓተካ። ድሕሪ እቲ ማይካ ምቁጽጻር ዝመጽእ ስራሕ እዩ። ኣብኦም ብዙሕ ገስጋስ ተኸይዱ ኣሎ ክበሃል ይከኣል፣ ግን ኣብዚ ክልተ ሰለስተ ዓመታት ዘይኮነስ፣ ክሳብ 2015 ዲና ሕጂ ንዛረብ ዘለና፣ ናይ 2016 ከይርሕቀና ምእንቲ፣ ኣብ 2015 ናይ ብሓቂ ናበይ ገጽና ክንነጥር ከም ንኽእል ወይ ናበይ ገጽና ክንከይድ ከም ንኽእል ከትምህረና ወይ ከተርእየና ዘለዋ ዓመት እያ ኢልና ኢና ንዛረብ ኣብዚ ሕጂ ዘለናዮ። ምኽንያቱ ኩሎም እቶም ንደልዮም ፕሮግራማት እኳ ኣተግቢርናዮም እንተዘይኮና፣ ምስ ሕርሻ፣ ምስ ከብቲ፣ ምስ ኣእካል፣ ምስ ዝተፈላለየ ኢንዱስትሪያዊ፣ ምስ ሕርሻ እተኣሳሰረ ኢንዱስትሪ፣ ናይ ዓሳ ሃብቲ፣ ናይ ባሕርን ናይ ቀላያትን፣ ኩሎም እዚኦም ደማሚርካ ዝተፈላለዩ ካሽ ክሮፕስ ከነፍርየሉ እንኽእል ዕድላት ኣብ ግምት ኣእቲኻ፣ ኣብ ኣፈፌት በጺሕና ኣለና እሞ፣ 2015 ናብ ሓድሽ ምዕራፍ ዘሰጋግረና ዓመት እዩ። ናብ ሓድሽ ምዕራፍ ዘሰጋግረና ዓመት እዩ። ምኽንያቱ ማይ ጥራይ ኣይኮነን። ሕጂ ምስ ማይ ዝብሎ ዘለኹ፣ ክሳብ ሕጂ ደሓን እስከ ዘዕግብ ሓደ ሓደ ፕሮጀክታት ኣተግቢርና ኣለና ክንብል ንኽእል። ብቐጥታ ምስኡ ዝመጽእ ናይ ጸዓት ሕቶ እዩ። ኣብ ነፍሲ ወከፍ ማይ ክትዕቅበሉን ማይ ክትጥቀመሉ ኢልካ ኣብ ትሓስብ ቦታ ጸዓት የድልየካ። ጸዓት ዝበሃል የለን ኣብዚ ሃገር። ጸዓት ማለት ኤሌክትሪሲቲ ማለት፣ ናይ ኤሌክትሪሲቲ ኣገልግሎት ክትረክብ ክትክእል ኣለካ። ኣብ ሓደ ማይ ዘዋህለልካሉ ከባቢ መጨንጉዒ ሞተረታት እንድሕር ኣለካ ኮይኑ ጸዓት የድልዮ። ብቑዕ ቀጻልነት ዘለዎ፣ ኣብ ውሽጢ 24 ሰዓታት ዘየቋርጽ፣ ጽባሕ ንግሆ ፍርቂ መገዲ ዘይጠልመካ ኣገልግሎት ናይ ኤሌክትሪክ ክትገብር ክትረክብ ክትክእል ኣለካ። ናይ ግድን ኣይኮነን ካብ ዓበይቲ መመንጨዊ፣ ብዝተፈላለየ መተካእታ ጸዓት ዝበሃል ናይ ጸሓይ ናይ ንፋስ እናሓዋወስካ ክትገብር ትኽእል። ክሳብ ክንደይ ንዕኡ ኣተኣታቲናዮ ኣለና እሞ ኣብቲ ዝግባእ ቦታታት ኣሎ። ምናልባሽ ነቲ ዝጸንሓና ስትራተጂ ናይ ኤሌክትሪካዊ ኣገልግሎት ወይ ናይ ጸዓት ፕሮግራማትና እናመሓየሽናዮ ክንከይድ መጺና። ሕጂ ኣብ ምዕራብ ቀዳምነት ንህቦ ዞባ ስለ ዝኾነ፣ ኣብ ምዕራብ ናይ ሕርሻ መደባትና፣ ናይ ኣግሮ ኢንዳስትሪ ፕሮግራማትና ብግቡእ ክሰርሕ ምእንቲ፣ ኣብቲ ከባቢ ቅድሚ ናይ ዝኾነ ካልእ ክፍለ ዞባ ኣብዚ ሃገር ዘሎ ናይ ጸዓት ኣገልግሎት ክህሉ ክእል ኣለዎ። ምናልባት ናይ ከባቢ ፋንኮ፣ ከባቢ ዓሊ ግድር፣ ተሰነይ ዘሎ ናይ ሓደ ውሱን ከባቢ ማለት እዩ። ካብኡ ንሰሜን ዘሎ ሃይኮታ ከይደመርካ፣ ምናልባት ኣቑርደትን ኣፊምቦል ከርከበት ክሳብ ሰልዓ ዘሎ፣ ምናልባት ንምብራቕ ወገን እውን ዝኸይድ ናቱ ናይ ገዛእ ርእሱ ናይ ጸዓት ፕሮግራም ኣሎ። ቀስ ኢሉ ዝመጽእ ኣብ ከባቢ ሰሜን ናይ ኣፍዓበት ጀሚርካ ክሳብ ናቕፋ ንኔው ዝኸይድ ኣሎ። ሕጂ እዚ ምስቲ ናይ ጸዓት ዝኸይድ ፕሮግራማት እዩ፣ ምናልባት ንበይኑ ኣርእስቲ እዩ። እዚ ግን ብቐጥታ ምስቲ ናይ ሕርሻ ናይ ልምዓት መደባት ወይ ናይ ማይ መደባትና፣ ናይ ውሕስነት መግቢ መደባት ዝኸይድ እዩ። ሕጂ እቲ ውሕስነት መግቢ፣ መግቢ ኣእካል፣ ጥረታት፣ ካልኦት ምባል ዘይኮነ፣ ሰፋሕቲ መደብ ፕሮግራማት ፈታቲና ብዙሕ ዘይገስገስናን፣ ናይ ጡጥ ኣሎ፣ ናይ ሽኮር ኣሎ፣ ናይ ዕምባባታት ኣሎ፣ ናይ ዝተፈላለዩ ፍሬታት ኣሎ፣ ናይ ብዙሓት ካሽ ክሮፕስ ንብሎም ፕሮግራማት ኣሎ፣ ብጀካ እቲ ናይ መግቢ። ካብኡ ናብኡ ናይ መግቢ ጸገም ናይ ስርናይ ሽግር እዩ። ስርናይ ኢልካ ትዛረብ፣ ስገም ኢልካ ትዛረብ፣ መሸላ፣ ዕፉን፣ ካልኦት ዝተፈላለዩ ኣእካል ኢልካ ትዛረብ፣ ምስ ካብ ግዳም ኢምፖርት ንገብሮም ዘለና ሃለኽትን ኣብ ቁጠባና ዝፈጥርዎ ጽዕነትን ከተቃልል ተኾይንካ፣ ንገዛእ ርእሱ ኣብቲ ናይ ሕርሻ ናይ ውሕስነት መግቢ መደባት እንታይ ትገብር በሃል ገዚፍ ኣርእስቲ ኣሎ። ናይ ከብቲ፣ ናይ ስጋ፣ ናይ ጸባ ምስኡ ዝኸይድ ፕሮግራማት ኣሎ። ነዚ ናይ ሕርሻ ፕሮግራማት ብግቡእ ተስርዖ፣ ናይ ኤሌክትሪክ ዘተኣማምን ኣገልግሎት ክህልወካ ክእል ኣለዎ። ካብ ሓደ መመንጨዊ ማእከል ጥራይ ንኹሉ እዚ ዞባታት እዚ ሓደ መርበብ ወይ ሓደ ሃገራዊ መርበብ ዘርጊሕኻ ክትሰርሓሉ ኢኻ ዝበሃል ግብራዊ ስለ ዘይኮነ፣ ዝጸንሐ ሓፈሻዊ መረዳእታ እውን ምስ ግዜ እናማዕበለ እናተቐየረ ስለ ዝመጸ፣ ሕጂ ዘን ዝብለን ዘለኹ ነተኣታቱ ኣለና ማለት እዩ። ድሕሪኡ ዝመጽእ ትሕተ ቅርጺ እዩ። ትሕተ ቅርጺ እንታይ እዩ? ጽርግያታት፣ ስሉጥ ጽርግያታት ክህሉ ይኽእል ኣለዎ፣ ወይ ናብቲ ማእከላት ቁጠባ ንብሎም ንሕና፣ ወይ ናይ ምህርትን ናይ ልምዓትን ማእከላት ንብሎም፣ ናይ ማይ ጸጋታቶም በብእዋኑ እናበርከተ ወይ እናሃብተመ ዝመጸ፣ እዚ ጠቕሶ ዝጸናሕኩ ናይ ኤሌክትሪክ ኣገልግሎት ክዝርግሓሎም ዘለዎ እሞ ኣንፈቶም ጀማሚሩ ዘሎ ናይ ምትእስሳሮም፣ ምስ ዕዳጋ እተኣሳሰረ፣ ምስ ህይወት ናይ ህዝቢ እተኣሳሰረ ስሉጥ መጓዓዝያ ክህልወካ ምእንቲ ብቑዕ ትሕተ ቅርጺ ክህሉ ክእል ኣለዎ። ናይ ምድሪ፣ ናይ ኣየር፣ ምናልባት ናይ ወደባት ገጀፍቲ መደባት ኣለዉና ተወንዚፎም ዘለዉ። ኣየድልዩን እዮም ተባሂሎም ዘይኮነ፣ እዋኑ ድዩ? ካልኦት ከይገበርና ናብኣቶም ክንከይድ ዲና? ናይ ዓሰብ፣ ናይ ባጽዕ ዓበይቲ ናይ ወደብ ናይ ምዕባል መደባት ኣሎ። ናይ መዓልቦ ነፈርቲ ብኣህጉራዊ ደረጃ ከነማዕብሎ ንኽእል፣ ምስ ዝተፈላለየ ኣገልግሎታት ዘቤታዊ ይኹን ዞባዊ ነብሎ ንኽእል፣ ግን ብቐንዱ ምስ ቁጠባና እተኣሳሰረ። ዕምባባ ኤክስፖርት እንድሕር ትገብር ኮንካ ካብዚ ከባቢ ብኸመይ ጌርካ ኤክስፖርት ትገብር? ናብ ናይ ኣየር መጓዓዚ ምጺኻ ካብኡ ክትሰዶ እንድሕር ኮይንካ ካብቲ ዝበቆለሉ ብጥጡሕ ጽርግያ ናብቲ ዝድለ ቦታ ከተብጽሖ ከም ቀሊል ኣብነት እዚ። ሕጂ እቲ ናይ ትሕተ ቅርጺ ምስ ጽርግያታት፣ መስመር ናይ ባቡር፣ ካብኡ ሓሊፍካ እውን እዚ ናይ ገመድ መስመር ዝበሃል ቴሌፈሪካ ኣብ ግምት ክኣቱ ዝጸንሐ እዩ። እዚ ሕጂ ንስሉጥ ምንቅስቓስ ኣብ ውሽጢ ሃገርን ወጻኢ ካብ ሃገርን ምስ ጎረባብትና እውን ተቐዲመ ክጠቕሶ ዝጸናሕኩ ናይ ምትሕብባር ጎደቦ ክትፈጥር እንድሕር ኮይንካ ምስ ሱዳን፣ ምስ ካልኦት ዝተፈላለያ ጎረባብትና፣ ዋላ ምስ ጅቡቲ፣ ምስ ኢትዮጵያ እውን ንሓዋሩ ናበይ ገጽና ንኸይድ፣ ናበይ ገጽና ነብል ዘይኮነ፣ ኣብ ውሽጢ ሃገር ነዋድዶም ትሕተ ቅርጺ ብቐንዱ ምስ ምጓዓዝን ጽርግያታትን ተኣሳሰሩ እውን ኣብ ውሽጢ እዚ መደብ ዝኣትዉ ማለት እዩ። ሕጂ ኩሎም እዚኦም ደማሚርካ ከይድካ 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 ተሪኢኻዮ፣ ፊዚካል ወይ ድማ ኣካላዊ ትሕተ ቅርጺ እዮም። ካብኡ ዝዓበየ ግን ሶፍትዌር እየ ዝብሎ ኣነ። ነዚ ኩሉ እዚ ደሚሩ ጠሚሩ ክሰርሕ ዝኽእል ናይ ህዝቢ ዓቕሚ ክህሉ ክኽእል ኣለዎ። ምስ ኩሎም እዞም ነተኣታትዎም ናይ ቁጠባ፣ ናይ ልምዓት መደባት፣ ንውሕስነት መግቢ ይኹን ወይ ብሓፈሽኡ ንሕርሻ ወይ ንኢንዱስትሪ ማኑፋክቸሪንግ ዝበሃል ሰርቪስስ እውን ኣገልግሎታት ንገዛእ ርእሶም፣ ቱሪዝማዊ ኣገልግሎታት፣ ካልኦት ዝተፈላለዩ ንዞባውን ዓለማውን ምንቅስቓሳት ዝበርክቱ ኣገልግሎታት ከተማዕብል ክትክእል እንተኾንካ ሰብ የድልየካ። ሕጂ እቲ ዝዓበየ ብድሆ ንሰርሓሉ ዝጸናሕና ንህዝቢ ምምሃር ማለት እዩ። ኣብ ሓደ ከባቢ ሓደ ናይ ሕርሻ ልምዓት ፕሮጀክት እንድሕር ኣለካ፣ ዋንኡን ተጠቃሚኡን እቲ ህዝቢ ስለ ዝኾነ፣ ከመይ ገይሩ በቲ ዝለዓለ ደረጃ ክሰርሓሉ ክኽእል ኣለዎ። እዚታት እውን ተብል ሕጂ ብድምር ኣብ ካልኦት ገፋሕቲ ኣርእስትታት ከይኣተኹ፣ 2015 ኣብ ሓደ ንጹር ስእሊ ናብ ሓድሽ ምዕራፍ ምስግጋር ንኣትወሉ ዓመት እዩ። እዚ ክብለካ ከለኹ ግን ኣብዞም ዝመጹ ዘለዉ ክልተ ሰለስተ ኣዋርሕ ክንረጋግጾም ዘለና ነገራት ኣለዉ። ምናልባሽ ኣብ ዝሓለፈ ክልተ ሰለስተ ዓመታት ዝኸውን ነዚኦም ዓበይቲ ናይ ልምዓት መደባትና ከነተግብር ምእንቲ ናህና ናይ ምግባር ዓቕምና ወይ ካፓሲቲ ናይ ትግባረ ከነሐይል ኢልና ማእለያ ዘይብሉ ማሽነሪ ኣምጺእና። ሽዑ ክመጽእ ከሎ ከምዚ ብዙሕ መሲሉ ይረኣየና ነረ። ሕጂ ንድሕሪት ተመሊስና ክንሪኦ ከለና ግን ወላ ነቲ ንደልዮ መደባት ከነተግብር ብኡ ክንቅጽል እውን ስለ ዘየወጻጽኣና ክንድኡ ዓቕሚ ክንውስኽ ክንክእል ኣለና። እዚ ኸዓ ቅድሚ ኣዝመራ ናይ 2015 ከብል ናይ ሰብ ድልውነት ካብ ዓቕምና ንላዕሊ እውን ኣለና። ብዙሕ ተማሂርና ኢና፣ ብዙሕ ዓቕሚ ከነጓሳጉስ ክንውድብ ክኢልና ስለ ዘለና ነዞም ወሰንቲ ዝበሃሉ ፕሮግራማት ብመድረኽ ሰጊርና ክንኣትዎም ምእንቲ ዘሰክፍ ናይ ሰብ ዓቕሚ የብልና። ግን ጸጋታት ካልኦት ኣለዉ። ማላዊ ጸጋታት የድሊ፣ ናይ ማሽነሪ፣ ናይ ኢኩፕመንት፣ ናይ ነዳዲ ብቐንዱ፣ ዝተፈላለዩ ካልኦት ነዞም መደባት እዚኣቶም ንምትግባር ዘድልዩና እሞ፣ እዚ ምዕራፍ እዚ ንሰግሮ ኣለና ናብቲ ምዕራፍ ክንብል፣ ድሕሪ ኣርባዕተ ሓሙሽተ ወርሒ ተሓቲትካኒ ንጹር መልሲ ክህበካ። ሕጂ ግን ብኣጠቓላላ 2015 ናብ ሓድሽ ምዕራፍ መእተዊ ዓመት ክትከውን እያ። ድሕሪኡ ክልተ ዓመት ድዩ ሰለስተ ዓመት እንታይ ይመስል እቲ ኣድማስ ኣብ ቅድሜና ዘሎ ክንሪኦ ንኽእል ኢና። ስለዚ ዓቕሊ ጌርና እዛ 2015 ኣብ ፍርቂ ንብጽሓያ እሞ ድሕሪኡ ምናልባሽ ቃለ መጠይቕ ተጌርካ ክነግረካ ክእል።